ሰሙናዊ ዓበይቲ ሃገራውን ኣህጉራውን ፍጻሜታት ሒዛትልኩም እትቐርብ መደብ ኣብ ሰሙን እዚ ሰዓት ኣኺሉ ኣሎ። ሰላምታና ተቐበሉ ዝኸበርኩም ተኸታተልትና። ክሳብ ፍጻመ መደብና ኣቐዲምና ንምክትታልኩም ብኽብሪ እናዓደምና፣ ብቐንዲ ፍጻሜታት ናይ ውሽጢ ሃገር ክንፍልም ኢና። ሰናይ ምክትታል። ሕክምና ኣዕጽምትን ጅማውትን ናብ ዞባታት ንምስፋሕ መደብ ከም ዘሎ ካብ ሆስፒታል ሓሊበት ዝተረኸበ ሓበሬታ ኣረዲኡ። ብመሰረት እቲ ሓበሬታ፣ እቲ ሆስፒታል ኣብ ሕክምና መስበርቲ ዓጽሚ፣ መምናህቲ፣ ምብታኽ ጅማትን ምምላቕ ዓጽምን ኣተኲሩ ሓፈሻዊ ኣገልግሎት ዝህብ እኳ እንተኾነ፣ እዚ ምስቲ ምስ ኣዕጽምትን ጅማውትን ዝተኣሳሰር ኣገልግሎት መጥባሕቲ ተደሚሩ ጸቕጢ ስለ ዝፈጥር ናብ ዞባታት ንምስፍሑ ይስራሓሉ ኣሎ። ኣፍልጦን ንቕሓትን ሕብረተሰብ ኣብ ሕክምና ኣዕጽምትን ጅማውትን ወሳኒ ምዃኑ ዝጠቐሰ እቲ ሓበሬታ፣ ኣብ ገለ እዋናት መስበርቲ ዓጽሚ ወይ ምብታኽ ጅማት ኣብ ዘጋጥመሉ፣ ሰባት ናብ ባህላዊ ሕክምና ክኸዱ ከም ዝረኣዩ፣ ክጽገነሉ ዝኽእል ግዜ ምስ ሓለፈ ድማ ናብ ሕክምና ስለ ዝመጹ ዓቢ ብድሆ ከም ዝኸውን ኣብሪሁ። ኣብ ቀጽሪ ሆስፒታል ሓሊበት ተደኪኑ ዝርከብን ካብ መላእ ሃገር ንዝመጹ ተሓከምቲ ኣገልግሎት ዝህብን ማእከል ሕክምና ኣዕጽምትን ጅማውትን ኣብ መዓልቲ ካብ 80 ክሳብ 100 ሰባት ከም ዘእንግድ፣ ከምኡውን ካብ ሽዱሽተ ክሳብ ሸሞንተ መጥባሕትታት ከም ዘካይድ ይፍለጥ። ሓምሻይ ዋዕላ ምንቅስቓስ መንእሰያት ህግደፍ ኣብ ስዑዲ ዓረብ ካብ 11 ክሳብ 13 ሚያዝያ ብሰፊሕ ሱታፌ ተኻይዱ። ኣምባሳደር ኤርትራ ኣብ ንግስነት ስዑዲ ዓረብ መሓመድ ዑመር ማሕሙድ ኣብ ዘስምዖ ቃል፣ ዞባ ቀርኒ ኣፍሪቃ ርግኣቱ ዝተዋሕሰን ንሓበራዊ ምዕባለ ዝሰርሕን ዞባ ክኸውን፣ ኤርትራ ኣብ ሓበራዊ ምክብባርን ምትሕብባርን ዝተሰረተ ዲፕሎማስያዊ ጻዕርታት ተካይድን ጽቡቕ ትግስግስ ከም ዘላ ገሊጹ። ንቑሕ ውዳበ መንእሰያት ዋሕስ ቀጻልነት ሃገርን ድልዱል ሰረት ምዕባለን እዩ ዝበለ ኣምባሳደር መሓመድ ዑመር ማሕሙድ፣ ኣብ ዝተፈላለያ ሃገራት ዝነብሩ መንእሰያት ዝገብርዎ ዘለዉ ንጡፍ ሃገራዊ ምንቅስቓስ ንመደባት ሃገራዊ ልምዓትን መኸተን ድርዒ ከም ዝኾነ ኣብሪሁ። ኣብቲ ዋዕላ ሓላፊ ፖለቲካዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ የማነ ገብረኣብ፣ ንህሉው ኩነታት ሃገርናን ዞባናን፣ ከምኡውን መድረኻዊ ተልእኾን ሓላፍነትን ዜጋታት ብሓፈሻ፣ መንእሰያት ድማ ብፍላይ ዘብርህ ሰሚናር ኣካይዱ። ኣቶ የማነ፣ ኤርትራ ብሓያል ጽንዓት ህዝብን መንግስትን ንሕብረ ብዙሓዊ ተጻብኦታትን ጸቕጥን መኪታ፣ ናጻ ፖለቲካዊ ሕርያ ብምርግጋጽ፣ ንረብሓታት ሓፋሽ ዘውሕስ ቁጠባዊ ስርዓት ዝሃንጽን ድልዱል ሰረት ዘንጽፍን ልምዓታዊ መደባት ተሰላስል ከም ዘላ ጠቒሱ፣ ነዚ ብምልኣት ንምዕዋት ድማ እቲ ጻዕሪ ቀጻሊ ከም ዝኾነ ገሊጹ። ንዲፕሎማስያዊ ጻዕርታትን ውጽኢቱን ብዝምልከት ድማ፣ ኣብ ምክብባር ዝተሰረተ ሽርክነታዊ ዝምድና ምምስራት ኣብ ዝብል መትከላዊ ፖሊሲ ዝቖመ ምዃኑ ዝሓበረ ኣቶ የማነ፣ ምስ ዝተፈላለዩ ወገናት ዝካየድ ዘሎ ዲፕሎማስያዊ ጽምዶ ጽቡቕ ገስጋስ የመዝግብ ከም ዘሎ ገሊጹ። ኣቶ የማነ ገብረኣብ ኣብ መወዳእታ፣ ኣብ ወጻኢ ዝነብር ኤርትራዊ ምስ ሃገሩ ዘለዎ ጥምረትን ምትእስሳርን ዘሐብን ምዃኑ ጠቒሱ፣ ሞያውን ቁጠባውን ጸጋታቶም ኣብ መደባት ሃገራዊ ልምዓት ዘውዕሉ ዜጋታት እናሰሰኑ ይመጹ ስለ ዘለዉ፣ ነዚ ዝበቅዕ ውዳበ ንምስፋሕ ብኣተኩሮ ይስርሓሉ ከም ዘሎ ኣነጺሩ። ኣብ ገለ ንኡስ ዞባታት ጋሽ ባርካን ደቡብን ዝተራእየ ሰጋሚ ባርኖስ ቀውዒ ንምቁጽጻር ስጉምቲ ይውሰድ ኣሎ። ኣብ ዞባ ጋሽ ባርካ ተርእዮ ሰጋሚ ባርኖስ ቀውዒ ንምቁጽጻር ካብ መፋርቕ ወርሒ ለካቲት ጀሚሩ ኣብ ንኡስ ዞባ ሻምብቆ ኮለላ ምውሳድ ስጉምትን ዘጠቓልል ንጥፈታት ይሰላሰል ከም ዘሎ ጨንፈር ሚኒስትሪ ሕርሻ ገሊጹ። እቲ ዘራእቲ ዘብርስ ሓደገኛ ሓሰኻ ዛጊት ኣብ ንኡስ ዞባታት ሻምብቆ፣ ሞልቂ፣ ላዕላይ ጋሽ፣ ባረንቱን ድገን ብውሱን መጠን ከም እተራእየ ዝጠቐሰ እቲ ሓበሬታ፣ ክኢላታት ሕርሻ ምስ ምምሕዳራት ተዋሂዶም ኣፍልጦ ሓረስቶት ኣብ ምዕባይን ነቲ ዝተጠቕዐ ኣዝርእቲ ምሒኻ ኣብ ምቅጻልን ዘድሃበ ጽዑቕ ንጥፈታት የሰላስሉ ከም ዘለዉ ኣብሪሁ። ብመሰረት እቲ ሓበሬታ፣ ዛጊት ኣብ 14 ንኡሳን ዞባታት ኣብ ምዕባይን ኣፍልጦ ሜላታት ምክልኻልን ናይቲ ሓሰኻ ዘተኮረ ኣስተምህሮታት ከም እተዋህበ፣ ኣብቲ እቲ ባልዕ ዝተራእየሉ ከባቢታት ድማ ብሓፈሻ 132 ሄክታር ለሚዑ ዝነበረ ኣዝርእቲ ብወፈራ ተማሕዩ ከም እተቓጸለ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ካብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ መንደፈራ ዝተረኽበ ሓበሬታ፣ ተርእዮ ሰጋሚ ባርኖስ ቀውዒ ንምግታእን ኣብ ዝረኣየሉ ብኣጋ ንምቁጽጻርን ሓረስቶትን ክኢላታትን ከካይድዎ ብዝጸንሑ ኮለላታትን ምክትታልን ኣብ ገለ ከባቢታት ኣብ ዘርዒ ዕፉን ስለ ዝተራእየ፣ እቲ ተኽሊ ተማሕዩ ከም ዝነድድ ይግበር ከም ዘሎ ኣፍሊጡ። እዚ ዝካየድ ዘሎ መስርሕ ዑደት ህይወት ባርኖስ ብምግታእ ካብ ዝገደደ ለበዳ ንምድሓን ዝዓለመ እዩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓረዛ ንቕሓት ሓረስቶትን ክኢላታት ሕርሻን ኣብ ሰጋሚ ባርኖስ ቀውዒ ንምብራኽ፣ ከምኡውን ክግበር ዝግብኦ ምክትታልን ምቁጽጻርን ንምብራህ ዝዓለመ ኣስተምህሮታትን ጎስጓሳትን ይወሃብ ኣሎ። ሃገራዊ ማሕበር ሓርበኛታት ስንኩላን ኲናት ጨንፈር ጀርመን ብዝገበሮ ኣበርክቶ ኣብ መዓስከር ደንደን ዝርከቡ ሓርበኛታት ስንኩላን ዝጥቀምሉ ማእከል ምንቅስቓስ ኣካላት ብልዕሊ 700,000 ናቕፋ ከም እተሓደሰ ኣብዚ ሰሙን እዚ ንዜና በቒዑ ነይሩ። ብዛዕባ እዚ መብርሂ ንኽህበና ንኣቦ መንበር ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኣብ ሽቱትጋርት ኣቶ ሑሴን ኸሊፋ ኣብ ስቱድዮና ዓዲምናዮ ኣለና። ፈለማ ዕድሜና ብምኽባርካ ብስም ተኸታተልትና ኣመስግነካ ኣቶ ሑሴን። ከም መእተዊ ክኾነና ሃገራዊ ማሕበር ሓርበኛታት ስንኩላን ኲናት ጨንፈር ጀርመን መዓስ እዩ ጀሚሩ? እንታይ እንታይ ንጥፈታት እዩ ኸ ከሰላስል ጸኒሑ? ማሕበር ስንኩላን ሽቱትጋርትን ከባቢኣን ካብ ዝምስረት 15 ዓመት ገይሩ። ቅድሜና ግን ማሕበር ስንኩላን ስዊድን 24 ዓመት ዝገብሩ ኣለዉ። ንሕና ካብኦም ከይድና ተማሂርና። ከይድና ርኢናዮም እንታይ እንታይ ከም ዝሰርሑ፣ ብኸመይ ከም ዝሰርሕ፣ ናይ ብሓቂ ዓቢ ተመክሮ ሂቦምና። ንሕና ኣብ ከባቢና ከመይ ጌርና ከም ዝሰርሕ ጌርና። እዚ ቅድሚ 15 ዓመት ክንምስርቶ ዝኸኣልና፣ እቲ ማሕበር ስንኩላን ንገዛእ ርእሰይ ኣነ ስንኩል እየ። እቲ ቃንዛ ናይ ብሓቂ ብግቡእ ርዳእኒ። ክንምስርቶ ከለና ካብቲ ቃንዛ ተበጊሰ ናይ ብሓቂ ስንኩላን ክሕጎሱ ዘለዎ ዝብል ዕላማ ተበጊስና ሰሪሕናሉ። ግን ነቲ ዕላማ ከነዕውቶ እንተኾይንና ከኣ ናይ ብሓቂ ደቂቕ መጽናዕቲ ጌርናሉ ኢና። እቲ ክነበግሶ እንከለና ንመን ሒዝና ንዕወት? ዝኾነ ዕላማ ሒዝካ ክትከይድ ከለኻሲ ዘዕውተካን ዘየዕውተካን ኣሎ። ንሕና ግን እቲ ዘዕውተና መገዲ ናይ ብሓቂ ምርጫ ጌርና። ብቐዳምነት ነቲ ዕላማና ከዕውቶ ዝኽእል እንተኾይኖም እቲ መንእሰይ፣ መንእሰይ ክንብል ከለና ጸለውቲ መንእሰያት በዚ ሒዝና ተበጊስና። ምስኡ ከኣ ክኢላዊ ዓቕሚ ጌርና በጊስና። ፈለማ ክነበግሶ ከለና ብቆልዑት ኢና ጀሚርና፣ ንኣሽቱ ቆልዑ። ሓንቲ ኣላትና ኣብ ሽቱትጋርትን ከባቢኣን፣ ደሃይ ራድዮ ሽቱትጋርትን ከባቢኣን ትበሃል። ብኣ ኣብ ግዜ ልደትን ዒድን ክኸውን ከሎ ሕዛእቲ ናይ ስንኩላን ተባሂላ ነፍሲ ወከፍ ቆልዑ በብቴሌፎን ደደዊሉ ከምዚ 10 ሂበ ኣለኹ፣ 20 ሂበ ኣለኹ ክብል ሕጂ ናይ ብሓቂ ነቲ ማሕበር ከዕብዮ ክኢሉ ማለት እዩ። ከምዚ እናቐጸልና ክንከይድ ከለና እሞ ብቐዳምነት ኣብ ህዝቢ ጽልዋ ክንሕድር እንተኾይንና እንታይ ንግበር ተባሂልና ሽዑ ንኤርትራ መድሃኒት ሰይድና ዝከረኒ 270,000 ዩሮ እዩ ነይሩ። ሰይድና መድሃኒት ተቐባልነት ረኺቡ ሚኒስትሪ ዜና ብኣኹም ምስ ተቓልሐ ናይ ብሓቂ እቲ ናትና ጽልዋ ክዓቢ ክኢሉ ማለት እዩ። ካብኡ ከኣ እንታይ ንግበር ተባሂልና ግብራውነት ክህልዎ እንተኾይኑ ስራሕ እንተኾይኑ ገለ ክንገብር ኣለና ተባሂልና ኣብ ባረንቱ ሓንቲ ናይ ኮምፒውተር ቤት ትምህርቲ ሽቱትጋርትን ከባቢኣን ትበሃል ናይ ኮምፒውተር ቤት ትምህርቲ ሃኒጽና ማለት እዩ። እታ ናይ ኮምፒውተር ቤት ትምህርቲ ንሃንጻ እንከለና እቶም ዓበይቲ ዘይኮኑስ እቶም ቆልዑ ደቂ ስንኩላን ኣብኡ ተማሂሮም ነፍሶም ዝኽእሉ ንወለዶም ክሕግዝ ዝኽእል ናይ ብሓቂ እሳ ከማን ጽቡቕ ኣበርክቶ ገይራ ጸብጻብ መጸና ነይሩ። መወልታ ከኣ ንሕና ኢና። ስለዚ እቲ ማሕበር ካብ ግዜ ናብ ግዜ እናማዕበለ መጺኡ ማለት እዩ። ካብኡ መሻርኽቲ ደሊና፣ እቲ መሻርኽትና ናይ ብሓቂ ጽቡቕ እዩ። እቲ ከባቢና ናይ ብሓቂ ጀርመን ሙሉእ ብዛዕባ ስንኩላን ዘይርዳእ ዘይፈልጥ ሰብ የለን ማለት እዩ። ብዝያዳ መሻርኽትና ሃማደኤ ጨንፈር ጀርመን እሰን ቀንዲ መሻርኽትና መወልቲ ናይቲ ማሕበር ኣብ ዓመት ኣስታት 17,000፣ 16,000 ዩሮ ንዓና ምውላና እየን። በርቂ መዓልቲ ናይ ስንኩላን በዓል ክኸውን ከሎ ንዓና ወኪለን ኣብቲ ዝተፈላለየ ከባቢታት በዓል የካይዳ፣ ፌስታ የካይዳ። እዚ ከኣኒ ኣታዊ ንስንኩላን ይኸውን ማለት እዩ። ሕጂ እንታይ ኢና ናብ ዓመት ካብ ሽዱሽተ ስጋዕ 12 ኮንቴነር ኢና ንሰድድ። ግን ኣብቲ ዝተፈላለየ ከባቢታት ንዝኾነ ሰብ ተሓቲትና ሓግዘና እንተኢልናዮ ካባና ሓደ ሰብ ክልተ ሰብ ከይዱ እቲ ካልእ ህዝቢ ተዓዲምና ባዕሉ ይጽዕን የራግፍ ይብል። ስለዚ ስራሕ ኣድካሚ ስራሕ እዩ። ብውሕዱ ካብ 10 ሰዓት ስጋብ 12 ሰዓት ወስደልካ። ጨንፈርኩም ምስ ኣደ ማሕበር ዘለዎ ምትእስሳር እንተተብርሃልና፣ ኣብ ዝወጽእ መደባት ስራሕከ ኣበርክትኡ ከመይ ይግለጽ? ሓቂ ሓይሽ እዚ ኣደ ማሕበር እንተዘይትህሉ ንሕና ወይ ሰራሕና ነርና። በርከ እንታይ መስለኪ ሂብካዮ ዝቕበለካ ሰብ የድልየካ እዩ። ብሰድካዮ ከማን ኣብ መዓላ ዘውዕለልካ ሰብ የድልየካ እዩ። ስቕ ኢልካ ትሰዶ ንብረት ኣይኮነን። ንብረት ንሕና ንሰዶ ናይ ብሓቂ ኢና ንቆጻጸሮ። እታ ኣደ ማሕበር ከዓኒ ተቐቢላ ኣብ ዘድሊ እያ ተውዕለኖ። ንሕና ናይታ ፕሮጀክቲ ትሰደልና፣ ንሕና ከኣ ነተግብር። ስለዚ እቲ ጽቡቕ እዩ እቲ ምትእስሳር ናይ ብሓቂ፣ ናይ ብሓቂ ክምስገኑ ከኣ ዝግባእ እዩ ማለት እዩ በቲ ዝገብርዎ ስራሕ። ኣብዚ ሕጂ እቲ ተሳትፎ ኣባላት ከምኡ እውን ኣበርክቶ ተደናገጽቲ ንበሎም ወይ ተሓባበርቲ ከመይ እዩ ነይሩ ኣብዚ ፕሮጀክት እዚ? እሱ እዩ እቲ ቀንዲ ውጽኢት ናይቶም ኣባላትን ናይቶም ምሳይ ዝሰርሑ ኣባላት፣ ናይ ብሓቂ እቲ ኣበርክቶ ቀንዲ። ኣነ ከረዳእኪ ሓላፊ ዝበሃል የብልና፣ ኩልና ሓለፍቲ ኢና። እቶም መንእሰያት ኣለዉ፣ ኣብኡ ተወሊዶም ዝዓበዩ፣ ስጋዕ 15 ዓመት ኣለዉና። ብጽቡቕ ትምህርቲ ኣፍልጦ ዘለዎም ኣበርክቶ ቀንዲ ከኣ ወሰንቲ እዮም። እቲ ናይ ብሓቂ እቲ ናይ ህዝቢ ምድንጋጽ ከም ዝበልኩ ዓንተወይ ብዝለዓለ ምድንጋጽ ኣብ ስንኩላን ዘሎ ዘይኮነ ዝፈልጦ እዩ ሰብ። ናይ ብሓቂ ስራሓትን ምድጋፋትን ገሌታት ወላ ካብ ኣዴታት ዓበይቲ ጀሚርካ መንእሰያት ኩሉ ይሳተፍ ኢና። ዘይሳተፍ የለን። እዚ ክብለኩም ጸዓዱ ኣለዉ ምሳና ዝተሓባበሩና። እዚ ሲ ዘይሳተፍ ሰብ የብልናን። ዝያዳ ግን ከም ዝብለኪ እቶም ኣባላት፣ እቶም ኣካየድቲ ውሑዳት ኢና፣ ግን ሓደ ሓላፊ ኮይኑ የተኩር፣ ናይ ብሓቂ ናቶም ኣበርክቶ እዩ እቲ ቀንዲ ገይርዎ ዘሎ። ሕጂ እንድሕረይ ይጽዕኑ ኣለዉ። ነዚ ፕሮጀክት ንምትግባር ዝተበገስኩምሉ ቀንዲ ዕላማ እንታይ እዩ ነይሩ? ማለት ስለምንታይ እዩ ንማእከል ምንቅስቓስ ኣካላት ኣቓልቦ ክወሃቦ ተመሪጹ? እቲ ቀንዲ መጽናዕቲ ዝገበርናዮ፣ እቲ ኣብ መዓስከር ድንድን ኣለዉ ስንኩላን፣ ናይ ብሓቂ ኮፍ ኢሎም ውዕሉ። ካብ ኮፍ ኢሎም ዝውዕሉ፣ ንኣብነት ምንቅስቓስ ተኾይኖም፣ ንኣብነት ኣብ ናይ ስራሕ ዓለም ክኣትዉ ተኾይኖም፣ ኣብ ናይ ስራሕ ዓለም ክኣትዉ ተኾይኖም፣ እቲ ነብሶም ምእንታን ከይለምስ ምንቅስቓሳት ተገይሮም፣ ናይ ብሓቂ ጽቡቕ ኣገዳሲ እዩ። ነይርዎም እዩ፣ ግን እኹል ኣይነበረን። ዝያዳ ግን ሕጂ ምስ ኣምጻእናሎም ናይ ብሓቂ እፎይታ እዮም፣ ግን ወሳኒ እዩ። ወዲ ሰብሲ ናይ ሓቂ የድልዮ እዩ ስፖርት ነው። ምንቅስቓስ የድልዮ፣ ስፖርት የድልዮ። ሕጂ እቲ ስፖርት ምጺና ዘለና እቲ መንቀሳቐሲ ናይ ኮፍ ኣሎ፣ ናይ ደው ኣሎ፣ ናይ ገለ ኣሎ። ዋላ እቶም ክልተ እግሮም ዝተቖርጹ ከማን ኮፍ ኢሎም ዝገብርሉ መንቀሳቐሲ ኣሎ። ክኸይድ ዝደለየ፣ ሙሉእ ዘይጎድል እቲ ቁሕት ኣትዩ ዘሎ። ናይ ብሓቂ ክብለኪ ከለኹ ጽቡቕን ክቡርን ካብ ሓይ ዘሎ ሕጂ ብዓለም እቲ ኣቑሑት ኣትዩ ዘሎ። ብዘይካዚ፣ ኣብ ደንደን፣ መዓስከር ደንደን ዝርከብ ክሊኒክ እውን ምትዕርራይ ተገይሩሉ ኣሎ እሞ ብዛዕባኡ እውን ተወሳኺ ሓበሬታ ክትህበና። ንዓ መጽናዕቲ ምስ ገበርናያ ንሕናን ስዊድንን፣ ማሕበር ስንኩላን ናይ ኣስመራ ዘሎ ማለት እዩ። ተሰማሚዕና ሰለስቴና ሓደ ፕሮጀክት ውፂና። ንሕና ብንብረትን ብገለን ክነምፅእ ከለና ስዊድን ከዓኒ ብዓራት ብዝተፈላለየ ኣቑሑት ከምፅኡ እቲ ሞራሌ፣ ዚንጎ፣ ምስማር ካብ ጀርመን ኢና ኣእቲናዮ ነው። ስዊድን ከዓ ዓራውቲ፣ ዋውቲ፣ መንፀፍ ነቲ ክሊኒክ ዘድሊ ኣቑሑት ናይ ሆስፒታል ዝጠቀስ ብስዊድን ሓደ ኮንቴነር ኣትዩ። በቲ ናይ ሽያጥ ብሽኬታ ከዓ ልዕሊ 2 ሚልዮን ከዓ ወፃኢ ተገይሩ ነቲ መዓስከር ደንደን ተሓዲሱ። ናይ ብሓቂ መዓስከር ደንደን ክትሪኦ ከለኻ ምስ ናይ ቅድምን ሕጂን ካልእ ዓይነት እዩ ዝመስል። እዚ መሰረታዊ ናውቲ ተማሊእሉ ዘሎ ማእከል ምንቅስቓስ ኣካላት ኣብቶም ተጠቀምቲ ዝህልዎ ኣስተዋፅኦ ክሳብ ክንደይ እዩ? እንታይ ትፅቢት ትገብሩሉ? ፂዳኒ ኣበርክቱ ፅቡቅ እዩ፣ ብጣዕሚ ንፅበዮ ኣለና፣ ክንሪኦ ኢና። ብሕጂ ግን ክንከታተሎ ኢና ውፅኢቱ። ንሕና ከማን ሓደ ኣቕሓ መፂኡ፣ ወላ ኣብ እኒኦ ንሃሉ እምበር ንከታተሎ ኢና። ኣብዚ ናቱ ውፅኢት ከመይ እዩ፣ ከመይ ይፅልው ኣብ ህዝቢ፣ ኣብ ገለ ምሻ ኣለክን ንከታተሎ ኢና። ግን ንሕና ከም ትፅቢትና ክንሪኦ ኢና። ከምዚ ቅድሚ ሕጂ ፕሮጀክታት ዓቢ ውፅኢት ነበሮ ከዓ ንዕኡ ዓቢ ውፅኢት ከም ዘሎ ኣነ ብዙሕ ኣይጠራጠርን እየ። ስለዚ ኣብ ምክትታል እዩ። ጽቡቕ። እሞ ኣብ መወዳእታ ኣቶ ሕሴን ዘየልዓልናዮ ነጥቢ እንተሎ ዕድል ክበካ። ብሓደ፣ ናይ ብሓቂ ንህዝቢ ጀርመን ወይ ንዝተፈላለዩ ኣብ ኢሮባ ዘለዋ ጨናፍራት ናይ ስንኩላን ናይ ብሓቂ ከመስግኖም ፈቲ። ህዝቢ ጀርመን ብፍላይ ከዓኒ ኣብ ስንኩላን ዘለዎም ኣረኣእያ ናይ ብሓቂ ብጣዕሚ ጽቡቕ እዩ። ካብ ዓበይቶም ንኣሽቶም ጀሚርካ ወላ ካብቶም ምሳይ መሳርሕተይ ናይ ብሓቂ ከመስግኖ ሓስብ። ቀጽልዎ። ሓንቲ ክንርዳእ ዘለና መንግስቲ፣ ንሕና ተካእቲ ናይ መንግስቲ ኣይኮንናን። ንሕና ነቲ መንግስቲ ዘይብሉ ዝጎደለ ኢና ንመልእ። መብዝሑ ሰብ፣ ናይ ስንኩላን ጉዳይ እኳ እተን ዝለዓለ ሃገራት ዝበሃላ ከማን ኣይኮኑን። በርከ ኣይከኣልን እዩ። ስለዚ ናይ ህዝቢ ተሳትፎ ናይ ብሓቂ ቆላሕታ ክገብር ኣለዎ። እዞም ስንኩላን ከዓ ምእንታና ዝሰንከሉ ስንኩላን እዮም ናይ ብሓቂ። እዚኦም ከዓ ንሕና ከም ህልዋት ስውኣት ኢና ንቆጽሮም። በርከ ሓደ ኢዱ ዝሰውኦ ኣሎ፣ ዓይኑ ዝሰውኦ ኣሎ፣ እግሩ ዝሰውኦ ኣሎ፣ ዝተፈላለየ መስዋእቲ ዝኸፈለ ኣሎ። ሕጂ ንሕና ኢድ ዝጎደሎ ኢድ፣ እግሪ ዝጎደሎ እግሪ ዝጎደሎ ኢና ንግብር። ሕጂ ንኣብነት ዓበይቲ ፕሮጀክት ኣለና፣ ብፍላይ እዚ ናይ እዝኒ ምስቲ ዕብየት ምስቲ ገለ ድኻም ናይ ምጽማም እናበዝሐ በጺኡ ኣሎ። ኣምጺና ኣለና መሳርሒ እዚ ናይ እዝኒ ዝኣቱ፣ ንዕኡ ከመይ ጌርና ምስ ሚኒስትሪ ጥዕና ተረዳዲእና ብዝያዳ ዝምወለሉ መገዲ ምሽ ኣለክኖ። በርከ ክቡር እዩ። ናይ እዝኒ ኣብ ሓደ ክትገብሮ ከለኻ ካብ 4000 ስጋዕ 2000 ዒሮ እዩ። ሰብ ገዚኡ ክወጾ ኣይክእልን እዩ። ግን ንሕና ምስ መወልቲ ደን ምስ ገብረ ሰናይ ተረዳዲእና ብዝያዳ ናይ እዝኒ ብፍላይ ዝተኮረ ናይ ክንገብር መደብ ኣለና። ካልኣይ ከዓ ነዞም ሴንትሩም ትብሎም ኣለኩ፣ እዞም ናይ ስነ ኣእምሮ ጸገም ዘለዎ ቆልዑ ንዓቶም ከማን ብዙሕ ኣቑሑት ኣምጺናሎም ኣለና፣ ሓደሽቲ ገዚእና። ነዚኦም ክንፍትኖ ኢና። ሕጂ ንሕና ናይ ዝኾነት ነገር ክንፍትና ኢና። ክትግበር ትከኣል ነገር ክንገብራ ክንጽዕር ኢና። ግን እዚ ኩሉ ክንገብር ከለና ግን ከረዳእካ መጨረሽትኡ ህዝቢ ሒዝና ኢና ንገብሮ ዘለና። ህዝቢ ከይሓዝካ ከኣ ዝኾነ ስራሕ ክሰልጠካ ኣይክእልን እዩ። ናይ ብሓቂ እቲ ስራሕ ከቢድ እዩ። ግን ሓንቲ ከረዳእኪ፣ ንስንኩል ምሕጋዝ ዝኾነ ሰብ ኣይረኽቦን እዩ። ንሕና ዕድለኛታት ኢና። ኣነ ብወገነይ ዕድለኛ እየ። ኣብ ከምኡ ዓይነት ስራሕ ተዋፊረ፣ ተወፍየ ንክሰርሕ ናይ ብሓቂ ዓቢ ዕድል እየ ዝብሎ። እዚ ኸኣ ዝኾነ ሰብ ዕድል ኣይረኽቦን እዩ። ነዚ ኸኣ ናይ ብሓቂ ኣብ ሕልናና ኣትዩ ዘየደቅሰና ስራሕ ስለ ዝኾነ፣ ናይ ብሓቂ ነዚ ተዛንዩ ዝድቅስ ብዙሕ ኣይረኣየኒ። ግን ናይ ብሓቂ ኣብ ጀርመን ብዝፈልጦ ናይ ብሓቂ ተቋጻጺና ኢና። ሰብ ክሕግዝ ዝደሊ እዩ። ብገንዘብ ይኹን ብንዋት ይኹን ቆልዑት ካብ ኩሉ ደቂ 10 ዓመት፣ ደቂ 8 ዓመት ዘይገብሮ የለን። ሓንቲ ከይጠቐስኩ ክሓልፍ ዘይክእል፣ ኣብ ዓመት ንሕና ፌስታ ናይ ስንኩላን ንገብር ኢና። ኣብታ መዓልቲ ናይ ስንኩላን ክንገብር ኮለና ስፖርት ነዳሉ። ካብ 20 ስጋዕ 15 ጋንታታት መጻ እየን ካብ ዝተፈላለያ ናይ ጀርመን። ዝገርመኪ ንቀዳማይ ደረጃ ገንዘብ ክንህቦ ከለና እቲ ገንዘብ ኣይወስዱን እዩ። ስጋዕ 350 ኤሮ ንህቦ ንሓደ ቀዳመይቲ ጋንታ ዝወፀት ወፍዮማ ኸዱ። ስለዚ እንታይ ቀንዲ ናባና ግን መንእሰይ እንተሒዝካ ዓብዪ ሒዝካ ማለት እዩ። እዚ ከዓኒ ናይ ብሓቂ ተቆፃፂርና ኢና። እዚ ስክፍታ የለን። እቲ ዝግበር ክንገብር ኢና ስጋዕ ዘለና ኣብዛ ዓለም። ደጊመ ብስም ተኸታተልቲ ኣመስግን። ኣብ ንኡስ ዞባታት መንደፈራን እምኒ ሓይልን ኣብ 100 ሄክታር ምሩፅ ዘርኢ ስርናይ ንምዝራእ ምድላዋት ኣብ ዝግበረሉ ዘሎ፣ ሓረስቶት ንኡስ ዞባ ሽዕብ ዝፈተንዎ ልምዓት ኣሕምልቲ ድማ ኣተባባዒ ውፅኢት ከም ዝረኸብሉ ገሊፆም። ኣብ ዞባ ደቡብ ኣብ ንኡስ ዞባታት መንደፈራን እምኒ ሓይልን ዝሓለፈ ዓመት ተፈቲኑ ጽቡቕ ውጽኢት ዝተረኽቦ ምሩጽ ዘርኢ ስርናይ ኣብ 100 ሄክታር ብጥሙር ማሕረስ ንምዝርኡ ቅድመ ምድላዋት ይካየድ ከም ዘሎ ተሓቢሩ። ክኢላታት ሕርሻ ኣብ ዝሃብዎ ሓበሬታ፣ እቲ ብምትሕብባር ሚኒስትሪ ሕርሻን ናይ ስራሕ መሻርኽቱን ኣብ ዞባ ደቡብ ኣብ ንኡስ ዞባታት መንደፈራን እምኒ ሓይልን ክዝራእ ተመዲቡ ዘሎ ምሩጽ ዘርኢ ስርናይ ኣብ ኩዶ ፈላሲ እግረ መኸልን ምዃኑ ብምጥቃስ፣ እቲ መደብ ዝኣትዉ ኣስታት 300 ሓረስቶት ካብ 2 ሚያዝያ ጀሚሮም ግራውቶም የደላድሉ ከም ዘለዉ ገሊጾም። እዚ ማእቶታዊ ንጥፈታት ምዝላይ ሓመድን እምንን ከም ዘጠቓልል ዝሓበሩ እቶም ክኢላታት፣ እዚ ምስ ተዛዘመ ብሞያውያን ሕርሻ እናተመርሑ ናብ ምድኳዕን ምሕራስን ክሰጋገሩ ምዃኖም ኣረዲኦም። ብሲድራ ዝፍለጥ ምሩጽ ዘርኢ ስርናይ ኣብ ዝሓለፈ ዓመት ብ18 ሓረስቶት ንኡስ ዞባ እምኒ ሓይልን መንደፈራን ተፈቲኑ ንዝነበረ ዋሕዲ ዝናብ ተጻዊሩ ኣብ ሄክታር ልዕሊ 20 ኩንታል ክሕፈስ ከም ዝኸኣለ ጸብጻባት ቤት ጽሕፈት ሚኒስትሪ ሕርሻ የነጽር። እዚ ከምዚ ኢሉ እንከሎ፣ ሓረስቶት ኣብ ንኡስ ዞባ ሽዕብ ኣብ ርእሲ እቲ ኣዘውቲሮም ዝዘርእዎ መሸላን ብልቱግን ዕፉንን ኣሕምልቲ ንኸልምዑ ብውሑዳት ኣብነታውያን ሓረስቶት ዝተተግበረ ፈተነ ኣተባባዒ ውጽኢት ከም እተረኽቦ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ሓቢሩ። ሎሚ ዓመት ምስ ዝነበረ ድኹም ክራማት ባሕሪ፣ እቶም ብልምዳዊ ኣዝርእቲ ዝዘርኡ ከምቲ ዝድለ እቶት እኳ እንተዘይረኸቡ፣ እቶም ኣብ 30 ሄክታር ኣሕምልቲ ዘልምዑ ግና ዝሓሸ ኣታዊ ከም ዝረኸቡ ጠቒሱ፣ እዚ ውጽኢት እዚ ብምህርቱ ቁጠባዊ ረብሕኡን ጸላዊ ምዃኑ ኣብሪሁ። ሓረስቶት ሽዕብ ብሓፈሻ ምህርቶም ንምስሳን ኣብ ምስራሕ ዓገማትን መእለዪ ወሓይዝን ብዝለዓለ ይነጥፉ ምህላዎም ብምሕባር ድማ፣ ዘመናዊ ኣገባባት ልምዓት ብምስፋሕ ኣብ ሕርሻ ተምሪ ዝገብርዎ ዘለዉ ወፍሪ እውን ትስፉው ምዃኑ ኣነጺሩ። ሃማደኤ ጨንፈር ዞባ ዓንሰባ ደቂ ኣንስትዮ ኣብ ምንቃሕን ምውዳብን ከምኡ እውን ብቁጠባ ንምጉልባትን ኣበርቲዑ ይሰርሕ ከም ዘሎ ገሊጹ። ኣብቲ ዞባ ዘለዋ ደቂ ኣንስትዮ ነብሰን ንክኽእላን ብቁጠባ ንኽሕይላን ኣብ ዝሓለፉ ዓመታት ዝተተግበረ ሞያዊ ስልጠናታት፣ ዓይነታዊ ሓገዝን ወለድ ዘይብሉ ልቓሕን ዘጠቓልል መደባት ዘተባብዕ ውጽኢት ከም ዝተረኽቦ ዝገለጸ እቲ ጨንፈር፣ ተሳትፎአን ኣብ ሃገራዊ መደባት ብሓፈሻ፣ ዕቃበ ማይን ሓመድን ድማ ብፍላይ ብኣብነት ዝጥቀስ ምዃኑ ኣብሪሆም። ኣብ መለብሶ፣ ምሕላብ፣ ኣይባባ፣ ቅሩሕን ቤላትን ዝርከባ ደቂ ኣንስትዮ ብማሕበር ተጠርኒፈን ኣብ መጠነ ንኡስ ሕርሻ ብምውፋር ጀራዲን የልምዓ ከም ዘለዋ ብምጥቃስ ድማ፣ መደባት ዕቤት ናብራ እውን ውጽኢታውነቱ ክብ እናበለ ይመጽእ ከም ዘሎ ገሊጹ። ኣብ ከተማ ከረን ዝርከብ ማእከል ስልጠና ሲንጀርን ቅዲ ክዳንን እውን ደቂ ኣንስትዮ ሞያ ቀሲመን ቁጠባዊ እቶተን ንኸውሕሳ ዘለዎ ኣበርክቶ ብቐሊል ዝጥመት ከም ዘይኮነ ብምምልካት፣ ኣብ ጽላት ትምህርቲ ድማ ተሳታፍነት ጥራይ ዘይኮነ ተወዳዳርነተን እውን ክብ ንምባል ብውህደት ይስራሕ ከም ዘሎ፣ ኣብ ከረን፣ ኣስማጥ፣ ሃበሮን ዒላ በርዒድን ዝተኸፈታ ኣብያተ ንባብ ድማ ኣካል ናይዚ ከም ዝኾና ኣረዲኦም። ኣብ ባረንቱ ኣብ ምሕያል ውጽኢት ትምህርቲ ዘተኮረ ርክብ ክካየድ እንከሎ፣ ኣብ ንኡስ ዞባታት ባረንቱን መንሱራን ድማ ውጽኢት ትምህርቲ ንምድንፋዕ ተዘትዩ። ኣብቲ ኣብ ከተማ ባረንቱ ዝተኻየደ ርክብ፣ ኣብ ተገዳስነት ተምሃሮን መምህራንን፣ ከምኡውን ተራ ስሉሳዊ ዝምድና ኣብ ውጽኢት ትምህርቲ ብሰፊሕ ተዘሪብሉ። ብዘይካዚ እውን ኣብ ሕጊ ዘተኮረ ኣስተምህሮ ተዋሂቡ። ኣመሓዳሪ ንኡስ ዞባ ባረንቱ ኣብ ዝሃቦ ሓበሬታ፣ ትምህርቲ መሰረት ኩሉ ምዕባለ ስለ ዝኾነ፣ መንእሰያት ተምሃሮ ንዘለዎም ናይ ትምህርቲ ዕድላት ብግቡእ ተጠቂሞም መጻኢኦም ከውሕሱ ተላብዩ። ኣብ ተመሳሳሊ ዛዕባ፣ ኣብ ንኡስ ዞባታት ባረንቱን መንሱራን መስርሕ ምምሃርን ምስትምሃርን ብምግምጋም፣ ውጽኢት ተምሃሮ ንምድንፋዕ ዝሕግዝ ርክባት ተኻይዱ። ኣብቲ ገምጋም፣ ትካላት ትምህርቲ ክሳብ ርሑቕ ገጠራት ምስፍሑ፣ ኣብ ምውሓስ ዕድል ትምህርቲ ዓቢ ኣስተዋጽኦ እኳ እንተለዎ፣ ቁጽሪ ተምሃሮ ግን ምስኡ ዝዳረግ ስለ ዘይኮነ፣ ንምምሕያሹ ኣብ ዝውሰዱ ዘለዉ ተበግሶታት ተዘትዩ። ኣብ ከተማ ባረንቱ ኣብ ዝተገብረ ገምጋም፣ ኣብ ኣብያተ ትምህርቲ ዘሎ ሕጽረት ትሕቲ ቅርጽን መሳለጥያታትን ንምስፋሕ ይስራሕ ከም ዘሎ፣ ዜጋታት ተራሒኑ ዘሎ ናይ ትምህርቲ ዕድል ብግቡእ ንኽጥቀሙሉ ድማ፣ ምውህሃድ ኣካላት መንግስትን ሕብረተሰብን ከም ዘድሊ መተሓሳሰቢ ቀሪቡ። ኣብ ንኡስ ዞባ ኣቑርደት ኣብ ትግባረ ዝተወጠነ መደባት ልምዓት፣ ናይ ስራሕ ምቅሊትን ኮማዊ ተሳትፎን ዝዝቲ ርክብ ምስ ነበርቲ ከተማ ኣቑርደት ተኻይዱ። ኣመሓዳሪ እቲ ንኡስ ዞባ እቲ መደባት ኣብ ዳሳት ንዘምህራ ዘለዋ ናይ መባእታ ኣብያተ ትምህርቲ ህንጻታት ንምስራሕ፣ ምጽጋን ቀጽርን ካልእ ትሕተ ቅርጽን ከምኡውን ጽበት መምሃሪ ክፍልታትን ሆስፒታል ኣቑርደትን ንምፍታሕ ከም ዘጠቓልል ሓቢሩ። ብዘይካዚ ኣብ ሩባ ባርካ ንዝርከባ ንዝስተ ማይ ዘገልግላ ዒላታት ምጽጋን፣ ምቕያር ሻምብቆታት ዝስተ ማይ ከተማ፣ ኤሌክትሪክ ናብ ዘይበጽሖ ከባቢታት ከተማ መስመር ምዝርጋሕ፣ ኣብ መስመር ኣቑርደት ተኽረረት ናብ ዘሎ ሩባታት ቢንቶታት ምስራሕ፣ ከምኡውን ድበት ዝመልኣ ራህያታት ምጽራግ ኣካል ናይቲ መደብ ምዃኑ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ካብ ስራሕ ወጻኢ ካብ ዝኸውን ነዊሕ ዓመታት ዘቑጸረ መስመር ረሳሕ ፈሳሲ ኣቑርደት ቆላሕታ ክግበረሉ፣ ብጥሪት ዝብላዕ ዘሎ ናይ ጎደና ኣትክልቲ ዝዕቀበሉ ኩነታት ክፍጠር ዝብልን ካልእን ርእይቶታት ኣቕሪቦም። ድሕሪ እዚ ሓጻር መሰጋገሪት ዝስዕብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ ክኸውን። ንምክትታልኩም ሕጂ እውን ደጊመ ብኽብሪ እዕድም።